እዚ ዓለም ሙሉ ዝዛረበ መደረ መራሒ ካናዳ ማርክ ካርኒ ንካናዳን ኣሜሪካን መሊሱ ኣብ ምትፍትናን ዝተወ መደረ እዩ እንሆ ሎሚ እቲ ሙሉእ ትሕዝቶን መደረ ናይ ማርክ ካርኒ ኣብ መድረኽ ወፂኡ ንኣሜሪካ ክወቅስ ንዓለም ኣብ እንኩ ቀጽራው ዓለም ክትወጸሉ መንገዲ ክንፈጥርን ዝመጎቶ ሒዘልኩም መጸለኹ ኣርእስቲ ናይዚ ሰፊሕ ግን ከኣ ኣነ ቤኒ ሚድያ ብዝሓፀረን ብጸፈፈን ኣቕሪበየ ዘለኹ መደብ እዩ እቲ ርእስቲ እቲ ምፍንጫል ክብል ጀሚሩ ዘሎ ንሓድሽ ዓለም ለኻዊ ሕግን ኣካይዳን ማለት ኒው ወርልድ ኦርደር ማርክ ካርኒ ኣውጅሎ ኣብዚ ሕጂ ማርክ ካርኒ ከም መረዳእቶ ኢሉ ሓደ ዛንታን ጸላውን ዕላልዩ ኣዘንትዩ ንሱ ከዓ ብዛዕባ ሓደ በዓል ድኳን እዩ ነይሩ እዚ ሓጻር ቪድዮ ምኸሪአኩመ ድሓር ብምሉእ እቲ ታሪኽ ከዘንትወልኩመ Answer began with a greengrocer. Every morning this shopkeeper places a sign in his window. Workers of the world unite. He doesn't believe it. No one does. But he places the sign anyway to avoid trouble, to signal compliance, to get along. And because every shopkeeper on every street does the same, the system persists. Not through violence alone, but through the participation of ordinary people in rituals they privately know to be false. ኣብዚ ሕጂ ማርክ ካርኒ ከም መረዳእቱ ኢሉ ሓደ ጸላዊ ዕላልዩ ኣዘንትዩ ንሱ ከዓ ብዛዕባ ሓደ በዓል ድኳን እዩ ነይሩ ንዓሰርታት ዓመታት ቫክላቭ ሃቨል ሓደ ፍሉጥ ፕሬዚደንት ናይ ቼክ ሪፐብሊክ ዝነበረ ኣብ ውሽጢ ሓሶት ምንባር ኢሉ ዝፀውዖ ኩነታት ክነብር ጸኒሕና ሕጂ ማርክ ካርኒ ኣብዚ የዘንትዩ ዘሎ ካርኒ ናይዚ ሃቨል መራሒ ናይ ቼክ ሪፐብሊክ ዝነበረ ብዛዕባ ሓደ ድኳነኛ ዝነበሮ ዛንታ ደጊሙ ኣዘንትዩ እዚ በዓል ድኳን ኣብ ሞስኮቱ እንታይ ኢሉ ይጽሕፍ ነይሩ መስለኩም ንግሆ ዝርግሖ ነበረ እዩ ሰራሕተኛታት ዓለም ሓቢሮም ይሰርሑ ሰራሕተኛታት ዓለም ይተሓባበሩ ዝብል ጽሑፍ በብመዓልቱ ይሰቅል ነይሩ ንሱ ነቲ ጭርሖ ኣያምነሉን ነይሩ እዚ በዓል ድኳን ነቲ ዘይኣምነሉ ጭርሖ ንግሆ ይሰቅሎ ነይሩ ወል ሓደ ሰብ እውን ነቲ ጭርሖ ኣያምነሉ ነይሩ እቲ ጸገም ግን ነዚ ጭርሖ ዝሰቅሎ ዘሎ ዝኾነ ካልእ ሳዕቤን መታን ከይመጾ ዝሰቅሎ ነይሩ ስለዚ ሕጊ ክትላለኹ ንምባል ጥራዩ ዝሰቅሎ ነይሩ ኣቶ ማርክ ካርኒ መሲልካስ እንታይ ኣምጻኻ ክትልኩም ክትሓቱ ኣግድን እዩ ን50 ዓመታት ሃገራት ከም በዓል ካናዳ ሕጊ ዘመሓድሩ ሃገራዊ ስርዓት ዝበልኦ ተመሳሳሊ ነገር ክገብራያን ጸኒሐን ኣብ ትካላቱ ተጸምቢርና መምርሒታቱ ንኢድና ካብ ትንቢት ክንገብረሉ ዝክእል ኩነታት ድማ ተረባሕቲ ኮይና ግን ኩልና እቲ ሓቂ ንፈልጣ ነርና ኢና እዛ ዛንታ ብኽፋሉ ሓሶት እዩ ነይሩ እቶም ዝሓየሉ ሓይልታት ምስ ዝጥዕሞም ነቲ ሕጊ ከም ዝጥሕስዎ ንፈልጥ ነርና ኢና በቃ ሕጂ ብቐጥታን በአሜሪካን ዝወቅስ ይዘሎ ቡም እዚ እቲ ዝገርም ነገር ማርክ ካርኒ ብሰዓት እዚ ብተቐጥታን ተዘዋዋርን ዶናልድ ትራምፕ ንዝኒ ኣሜሪካ ዝገብሮ ዘሎ ሓደ ኣብ ልዕሊ ካናዳ ዝገብሩ ታሪፍ ካልኣይ ንግሪንላንድ ክወስዳኤ በሓይሊ ድዩ ብድላየ በትሪ በትስ ክወስዳኤ ዝብሎ ዘሎ ሳልሳይ ኣብ ዝቁርብ እዋናት ኣብ ዜና ኮይም ጻኽዎ ነይረ እንትኾነ ግን ናይ ኣብ ዝቀረበ እዋን ኣብ ሰማዕናዮ ሲ ናይ ቬኔዙዌላ ፕሬዚደንት ልክዕ ካብታ ዝነበረላ ቦታ ነቂሎም የማውጽዮሞ ስለዚ እዚ በዓለም ለኻዊ ሕጊ ፍቁድ ይኮነን ዓለም ለኻዊ ሕጊ ትፈልጡ እንተላኹምኩም ንሓደ ፕሬዚደንት ካብ ሃገሩ ምኻነ ሓንቲ ልኡላዊት ሃገር ነቂልካ ሙሳድ ተሰሚዑ ይፈልጥን እዩ ንመጀመርታ ግዜ ኣብ ታሪኽ እዚ ኩሉ ክንሰምዕ ከለና ግን ሓደ ነገር ክንፈልጦ ዘለና ኣሎ ንሱ ከዓ ኣሜሪካ እታ ዝሓየለት ሃገር ናይ ዓለም ምዃና እዩ ሓይላ ከዓ ብቕልጽማ ተርእላ ብዝኾነ ናብ ታሪኽና ንመለስ ማርክ ካርኒ ኣብዚ እንታይ ዝብል ዘሎ ማርክ ካርኒ ናብዚ ናብ ዳቮስ ዝተኻየደ ኣኼባ ንዓለም ከምዚ ኢሉ ተዛሪቡ እዚ ናይ ሓሶት ዓለም ለኻዊ ሕጊ ኢልና ዝጠቐስናዮ ምልክታት ካብ ሞስኮት እነውርደሉ ግዜ ሕጂ እዩ ክብል ተዛሪቡ እዚ ዘለናዮ ዘመን ምፍንጫል እምበር ሓድሽ ምትዕራይ ኣይኮነን ዘራፕቸር ክብል ከዓ ጽሒፉ ካርኒ ብንጹር ቃላት ተዛሪቡ ዘለናዮ ኩነታት ምቅያር ወይ ድማ ሓድሽ ምዕባል ኣይኮነን ዘለናዮ ምፍንጫል እዩ ወይ ድማ ራፕቸር እዩ and its fragility comes from the same source when even one person stops performing when the greengrocer removes his sign the illusion begins to crack friends it is time for companies and countries to take their signs down እቲ ናይ ሓበራዊ ረብሓ እዋን ኣብቅዕዩ ሎሚ ዓበይቲ ሓይልታት ንቁጠባዊ ምትእሳር ከም መሳርሒ ኩናት ይጥቀማሉ ኣለዋ ታሪፍ ወይ ድማ ከቢድ ቀረጽ ከም መሳርሒ ይጥቀሙሉ ኣለዉ ንፋይናንሳዊ ትሕተ ቅርጺ ከም መንገዲ መገደድን ዓመጽን ምግዳድን ይጥቀሙሉ ኣለዉ ሰፕላይ ቼይን ወይ ድማ ሰንሰለታዊ ቀረብ ድማ ከም መጥቅዒ ድኹም ጎኒ ይጥቀሙሉ ኣለዉ እዚ ብቐጥታ ንኣሜሪካ ዝጸሉ ዘረባ እዩ ኣብዚ መልእኽቲ ንኣሜሪካ ይጽሕልፍ ዘሎ
Countries like Canada prospered under what we called the rules-based international order. We joined its institutions, we praised its principles, we benefited from its predictability. And because of that, we could pursue values-based foreign policies under its protection. We knew the story of the international rules-based order was partially false, that the strongest would exempt themselves when convenient, that trade rules were enforced asymmetrically. And we knew that international law applied with varying rigor depending on the identity of the accused or the victim. متأثر وي حابيرك تسرحناي حسابك بأنصار ግን ድማ ባዕሉ ምንጪ ተገዛእነትካ ኣብ ዝኾነሉ እዋን ኣብ ትሕቲ እቲ ሓበራዊ ረብሓ ዝብል ሓሶት ክትነብር ኣይከኣልን እዩ ማርክ ካርኒ መግለጺኡ ባዕላ ክትምገብ ብነፍሳ ክትሓድር ዘይትኽእል ሃገር ወይ ድማ ነዳዲ ክትረክብ ወይ ድማ ክትከላኸል ዘይትኽእል ሃገር ምርጫ የብላን ተገዛኢት ትኸውን ሕጊ ከላኸለልካ ኣብ ዘይክእለሉ እዋን ባዕልኻ ትከላኸል ግዴታ ኣለካ እዚ ዘረባ ኣገዳሲት እያ ምኽንያቱ ካናዳ ዳርጋ 75% ናይ ንግዳዊ ሸቐጣ ናብ ኣሜሪካ ያትሰዶ ስለዚ ኣሜሪካ ከም ድላያ ቅረጽ ጌራ ነዚ ናይ ካናዳ ኢኮኖሚ ተዳኽሞ ያዘላ ንሱ ጥራይ ዘይኮነ ኣብዚ መራሒ ኣሜሪካ ንግሪንላንድ ብሓይሊ ክሕዛየ ኢሉ ዝምድረሉ ዘሎ እዋን በቃ ዝሕምቆለኒ በትሪሃቡኒ እዚ ኩልና ኣህጉራት ብሓይለ ሓይሊ ክንጸንዕ ዘለና ግዴታ እዩ ሓያል ክትከውን ጥራይ ዘለካ ነብስኻ ትከላኸል ኣብዚ ማርክ ካርኒ ሓደ ኣገዳሲ ነጥቢ ኢሉ ፕሊዝ ጽንኢልኩ ስምዕዎ Direct. We are in the midst of a rupture, not a transition. Over the past 2 decades, a series of crises in finance, health, energy, and geopolitics have laid bare the risks of extreme global integration. But more recently, great powers have begun using economic integration as weapons. Tariffs as leverage, financial infrastructure as coercion, supply chains as vulnerabilities to be exploited. ካናዳ ተበራቢራላ እቲ ብጂኦግራፊያውን ብሕብረትን ጥራይ ብልጽግና ከነረጋግጽ ንኽእል ኢና ዝብል ናይ ቀደም ግምት ሞይቱ እዩ የለን ኣይሰርሕን እዩ እቲ ናይ ቀደም ፖሊሲ ረስዕዎ እዚ ሓድሽ መትከል ግን ኣብ ክብሪ ዝተመስረተ ሓቅነት ዘለዎ ማለት እዩ value based realism እዚ ማለት ኣብ ልኡላውነት ሰብኣዊ መሰላትን ዘለና ተወፋይነት ጽኑዓት ምዃንን ግን ድማ ዓለም ዝተሓላለኸትን ረብሓታት ዝተፋላለዩን ብምዃና ብተግባር ምቕባል ማለት እዩ ዓለም ከምቲ ዘላታ እምበርከም ንሕና እንደልዮ ኣይኮና ንሪኣ እዚ ተሪር ዝኾነ ዘረባ ማርክ ካርኒ ንዶናልድ ትራምፕ ብጣዕሚ ይቀይሞ ግን ንቐጽል In energy, food, critical minerals, in finance and supply chains. And this impulse is understandable. A country that can't feed itself, fuel itself, or defend itself has few options. When the rules no longer protect you, you must protect yourself. But let's be clear-eyed about where this leads. ቀጽሉ ማርክ ካርኒ ኣብ ካናዳ ኣብ ውሽጢ ዓዲ ከመይ ጌራ ናይ ገዛ ርእሳ ተሪር ሓይሊ ወይ ድማ ሃርድ ፓወር ትሃንጽ ከም ዘላ ይገሊጹ ቁጠባዊ ንወፍሪ ዝኸውን $1 ትሪልዮን تحسب كم دلان أتاون كابيتال زعار ناي جبري من قصاص وتهدراوي تنكاره كساب كل تشحن سلاسان وتهدراو باجت عزفي كتوسخموهانا إذا ما لا تحدش تساب مارين مرخبن أبرد أركتيكن كتوافر موهانا مس جرينلاند دنمارك صنع مركز خمد حازتن ابن واشنطن موسكو محلالف ملغتي نصوريو كندا ابلع لجرينلاند زصعاتن تعريف تقاوم نزي جرينلاند بعلا مصيا ناتا مصايا نختوسن زلوا مسل دما اتيرا تدغف سلازي كندا مس جرينلاند يازلا ابزي مستزارب ترامب اب كروم تحيزوا زلو زربا ازيا اذا تسع فيديو قصيله خمصالكم دونالد ترامب بتعم ازيا حريقاتو ابتنسو دهابو مدرخا بقطتا مارك كارني from Canada يلي تزاريبو قطا ملسيبو سلازي اب مونغو ازي كل مدره مارك كارني حنت حطيهم حيتمو እዚ መድረኻስ ኣብ ዓለም እዝንስኻ ዝተዛረብከዮ ዘረባ ወይ ድማ እዚ መድረኻስ ኣብ ዓለም ዘለዋ ኩለን ማእከሎት ሃገራት ዝኸውን መጠንቀቕታ ድዩ ኢሎም ይሓይቶሞ መርሃ ካናዳ ዝሃቦ መልሲ ከመይ ነይሩ ክቡራትን ክቡራንን ኣብ ማኣዲ ናይ ዝውሳኔ ጉዳይ እንተዚ ሃሊኹም መግቢ ናይቶም ኣብ ማኣዲ ተኣኪቦም ዘለዉ ይኹም ክትኮኑ ስለዚ ንስኻትኩም እንተ ኣብ ዛዕባ ጉዳይኩም ክትምልሱ ዘይክእልኩም እቲ ጉዳይ ብዛዕባኹም ከም ምዃኑ ኣይትረስዑ ናትና በዓልና ጉዳይና ክንፈትሕ ክንክእል ኣለና ብሓደ ክንጠምር ኣለና ክብል ተሰሚዑ ተሪር ዘረባ ንቐንዱ ኻን ኣሜሪካ ዝወቐሰይ ቅሶኑ ዶናልድ ትራምፕ ውን እንታይ ኢሉ ኩሉ ከምፃልኩም ግን ኣዝዩ ዝገርም ኣብዚ ዘረባዚ ብቐጥታ ከምዚ ኢሉ ደፊሩ ሓደ ክዛረብ ዝኽኣለ መራሒ ንሱ እዩ ብፍላይ ካናዳ ምስቲ ዝተሓላለኸ ጥምረት ምስ ካናዳን ኣሜሪካን ንግዳዊ ምትሕዋስ ዳርጋ ኢንተግሬት ዝገበረት ሃገር እያ ካናዳስ ምስ ኣሜሪካ ብዙሕ ጥብቅን ምልጋብ ነይርዋ እዚ ስለዝኾነ ኢኻ እንተ ተዓዚኩም ካናዳ ምስ ቻይና ዳርጋ ከምዚ ዝሑል ውግእ ዓይነት ተካይድ ነይራ
نوح عمتات كندا من تشاينا بوزح ركب أي نبرة نمنتين درا لكم كا كندا لك ناي واشنطن ويد ما ناي أمريكا سلتي سمع كا أمريكا خمس جبورن حتى أتبهيلهم نوعيهم سمعوا تسقرم ناي هواوي إكسكتيف أب فانكوفر أتقمت نيرا هواوي زوم عبي ناي تليفون جانت مالتيو هواوي جن عبي كامباني تليفون طلع يكون عنده فري سوفتوير فري درون فري بوزح ده فري كامباني ناتو إكزيكتيف أب فانكوفر نيرا بناي أمريكا تزاسكا أمريكا تايلو من كندا ناي سليالو ناي أمريكا ناي كندا خا سليالو نا RCM تايلو مم هي أب فانكوفر كم زد قابلت زمثلت سبالا نع حزوة like under arrest قبروا أسروا يلو مم هجي إذا سبزياجن ديبكوفر PR نيرو permanent resident يقدر تقبر لي كتأثر جن والحنت بدلاي بدلتن كتاجن بنايت إزاز أمريكا أرست جبروا يلومو أرست مش جبروا تشاينا كأنزم إسرائيل كلتا كنداويان عب تشاينا زنبور بحنس أسيراتهم عبيت حلفت مالتي سلازي قرب كندان أمريكان عب زارجا خمس زحل وجينيرو اتقنت انقا أمريكا سلد أزازات ينيرو مبر انتاي جراتكم تلكيام هجي of course ناي بوليتيكا نجرالو ناي تشاينا إلكترونيك سلاح سلخ إليو إزغلو بتاع التيك توك زكاز نبرة فيلم سريقهم بيخم تيك توك عتصلوا ومهنياتو تيك توك ناي بايت دانس لزخونه ناي تشاينا كامبان خا سلزخونه تشاينا خيت سلينا داتا ناي كنداوان أمريكاوان داتا خي سرق إلهم زخونه أب government دسر حساب تيك توك كما يفكروني بايزو يتفلتيهم هجي زغلو سي نمنتاي نزبليو ناي أمريكا تأزازيو إن بعلومون يزاربوا اليوم أب بوليتيكا كندا نحدا بتبقى تكاتلو خانكم لك يعني أمريكا يعني واشنطن تأساس كندا خاطر تجبروا مالتي of course بأمريكا تمرح يكون كنزول له خانة جن التكايد أمسي البوليستات أمسي تماسا ساليو نخبلي لي أمريكاس نك بس كندا استك تماسا سالي حسابي دلوان أوكي أنتو خانك نفس ساعات زي إذا سن حساب زي مويتيو مرحي كندا ماركارني إذا قداي زي مويتا أيا زي هيجوماني زبحال رئيس مالاوي مريحناتني أمريكا نعلم ملو بحنت سختم أزنات حسب يلا نايسرحني يزول النازلو. We must. The question is whether we adapt by simply building higher walls or whether we can do something more ambitious. Now, Canada was amongst the first to hear the wake-up call, leading us to fundamentally shift our strategic posture. Canadians know that our old comfortable assumptions that our geography and alliance memberships automatically conferred prosperity and security, that assumption is no longer valid. And our new approach rests on what Alexander Stubb, the President of Finland, has termed value-based realism. Or to put another way, we aim to be both principled and pragmatic. Principled in our commitment to fundamental values, sovereignty, territorial integrity, the prohibition of the use of force except when consistent with the UN Charter and human rights. حدا خابتي أبزي وانزي تقبرو زلا خندا انتايو أمونغو كلن بروفينسات كبروفينس نا بروفينس نبرة بوزح إجراتات علياتو لازخ انتايو أوش تخندا بوزح نقد متان كنكاد كد محجي أمونغو كيبيكين ألبرتان زولونا نقد سمع بفلاي إذا مهنات بايبلاين زبال كساب حجي زكاة عمسلو جن أب كندا سلزيت هانت النبرة زغل بايبلاين أبروف سلزيت تقبر نيرو نهلكم حجي كندا تهتصبايت كوينا إذا نقدلو والتجمير تزخون نيرو بوزح مرج أمهالو جن نوح عوان كندا أتقول تصدو في الرياضنا أمريكا تراي نيرو أمونغو بروفينسات زولو حقتات وبيروقراسي بالطعمي بزح نقدر كاير هاي كالني مهنياتو ناي كيبك بروفين ناي كيبك مريحنت ناتوم غافرمنت ناتوم هاكايدالو مناتو كندا بخمي عانت مريحنت هتخيل بروفينشال زبحالالو فيدرال زبحالالو نناتوم كاتوم اتوم كللاوان كبروفينس نا بروفينس كناتوم حقسو زلو اوش تحنت عباي كندا مالتي حجي نزو كله مسنا خلقن برايم مينستر ماركان كل آلي ولو كيلو نقودو ننحرحلكم يلو زوت او اجندا بتعم حقاز خوني ابزخ ابزا عويد الزهرب زلو. We are building that strength at home. Since my government took office, we have cut taxes on incomes, on capital gains and business investment. We have removed all federal barriers to interprovincial trade. We are fast-tracking $1 trillion of investments in energy, AI, critical minerals, new trade corridors and beyond. ماركارني مغلطيو عبيت حالتات بينهم كغعازو يخول يوم عبيت حالتات كلكلون امريكا مالتي امريكا راشا تشاينا زين عبيت هاجرات زبالين ماكلات هاجرات جن ايكلون يوم سلازي مس حدا حيال مس حدا عبا حيلي ويد ما حالتات هيجومني بين خخت ورادر
ከለኻ ኣብ ድኽመትካ ተበጊስካ ኢኻ ትዋደር ብተዘዋዋሪ ልኡላውነትካ ኢኻ ትውክል እምበር ተገዛእነትካ ፈቲኻ ከይፈተኻ ክትቅበል እዩ ዘለካ ስለዚ ክንግዛእ እንድሕዳዴ እንደልኾና እቲ ሃገር ሓይላ ከተረጋግጽ ኣለዋ ስለዚ ብሓደ ተጠርኒፍና ክንሰርሕ ኣለና ብሓቂ ምንባር ማለት ሰለስተ ነገራት ማለት እዩ ቀዳማይ ኣብ ሪያሊቲ ዝተመርከሰ ሓቂ ስሙ እቲ ቀዳማይ ኣርእስትና ሓቂ እዩ ኣብ ሪያሊቲ ተመርኪስና ክንነብር ኣለና እቲ ናይ ቀደም ስርዓት ሕጂ እውን ይሰርሓሉ ኢልና ነብስና ከነታለል ክነቋርጽ ኣለና እቲ ናይ ቀደም ሕጊ ወይ ድማ እቲ ኦልድ ወርልድ ኦርደር ንወዘረና ኣብቂዑ እዩ ካልኣይ ኣብ ልዕሊ መሓዙትና ተቐናቐንትናን ተመሳሳሊ መዕቀኒ ምጥቃም ሳልሳይ ብቐሊሉ ንመጥቃዕት ንኸይንጥቃዕ ናይ ገዛ ርእስና ሓይሊ ምህናጽ ግድን ከድልየና እዩ እታ ናይ ቀደም ዓለም ተመሊሳ ከይትመጽእ ወይ ድማ እታ ኦልድ ወርልድ ኦርደር ስለ ዝጠፍአት ክንሓዝነላ ድማ የብልናን ናፍቆት ናይቲ ቀደም ንምዝካር ወይ ድማ ምትስፋዊ ስትራቴጂ ይኮነን ግን እዚ ምፍንጫል ዝሓሸን ዝያዳ ጽኑዕ ዝኾነ ስርዓት ክንሃንጽ ክኽእለና ኣለዎ ካናዳ ነቲ መትከል ኣብ ሞስኮታ ኣውሪዳቶ ኣላ እቲ ሕቶ ምሳና ክስለፍ ዝደሊ መን እዩ ምሳና ክስለፍ ዝደራደር መን እዩ ምሳና ብሓደ ክስለፍ ዝኾነ ከረጋግጽ ዝኽእል መን እዩ እዚ ኣዝዩ ተሪር ዝኾነ ሕቶ ንኹሎም ኣብዚ ጉዳይ ዝተሳቲፎም ዝነበሩ ዳርጋ ኣደንጽዎም ምክንያቱ ማርካርኒ ሓደ ዓብይ ዝኾነ ስፒች ዝሕልፍ ዘሎ እዚ መደረዝ ኣቓልቦ ስሒብዎም ኩላቶም ጽም ኢሎም ሰምዖ ዘለው እዚ ምስተዛረበ ከዓ ማርካርኒ ኩሎም ቶም ዕዱማት ተስዮም ኣጣቂዖምሉ እቲ ዝገርም እንታይ ኣሎ መስለኩም ኣብዚ ኣብ ታሪክ ናይ WEF ኣብዚ ወርልድ ኢኮኖሚክ ፎረም ዝበሃል እቲ እንኮ መበል ሳልሳይ መራሒ ስታንዲንግ ኣፕሎዝ ዝረኸበ እዩ ድበዝሕ ግዜ ብዙሓት መራሕቲ መጽኦም ዝዛረቡ እዮም ግን ተስዮም ዘጣቕዕሉ ሰለስተ እዮም ኣብ ታሪክ WEF ሓደ ኔልሰን ማንዴላ ካልኣይ ፕሬዚደንት ቭላዲሚር ዜሌንስኪ ሳልሳይ ድማ እዚ ናይ ሎም መዓልቲ ነግረኩም ዘለኹ ፕራይም ሚኒስተር ናይ ካናዳ ማርክ ካርኒ እዩ ስለዚ ድሙቕ ጣቂዖትዮም ኣጣቂዖምሉ confidently and it is a path wide open to any country willing to take it with us. Thank you very much. Well, thank you, Prime Minister. I don't think I've seen many standing ovations at Davos, so that was interesting. You said there was a phrase in your speech where you said sovereignty now is the ability to withstand pressure. Isn't Canada almost uniquely vulnerable to pressure because of the extent of your trade dependence on the United States? رئيهم ورا كبران تخاتلت نايز مدب بتعامي زغرم እቲ ንመጀመርታ ግዜ ዝተጠቃዓሉ ንግሮኩም ኔልሰን ማንዴላ ቮሎዲሚር ዜሌንስኪ ማርክ ካርኒ ማለት እዩ ክቡራንን ርእይቶኹም ኣብ ኮሜንት ክትገልጹለይ ብትሕትና ክሓተኩም እዚ ሓድሽ መትከል ናይ መጻኢ መገዲ ድዩ ወላስ ካልእ መሰናኽል እዩ ብዙሕ ሕቶታት ይለዓል ኣሎ ኣነ ከም ቤኒ ሚድያ እኳ ምስ ኣሜሪካ ዝነበረ ምሕዝነት ዘብቅዖ ኮይኑ ይስምዓኒ ምክንያቱ መሓዛይ እናበልካያን ድኽመትካ ትምዝምዝ ሃገር ናይ ሓቂ መሓዛ ዲያ ክትበሃል ብጣዕሚ ዝገርምኒ ኣሜሪካ ነገር እዛ ቪዲዮ እዚኣ ግን ርእይቶኹም ክጽብዐ ግድን ኣብ ኮሜንት ማለት እዩ ሓጻረን ጽፍፍትን ቪዲዮ ኮይና ትስምዓኒ ላይክ and subscribe ኣይትረስዑ ኣብ ቀጻሊ ብዝሓሸ ዝበለጸን ቪዲዮ ክሳብ ንራኸብ እዚ ወደሓንኩም ሰላም ቅነ ኣብ ካናዳ ተቀመጡ ሁሉኹም ናይዛ ቻነል እዚኣ ተኸታተልቲ ፕሊዝ ነዚ ወርሒ እዚ ነዘን ሰለስተ መዓልታት ክሳብ ዝሓዳሽ ወርሒ ክልተ ንኣቱ ሕማቕ ዝኾነ ቁርን ንፋስን መጺሶ ዘሎ ፕሊዝ ተጠንቀቁ ከምኡ ናብ ኣሜሪካ ተቀመጡ ብጣዕሚ ሕማቕ ዝኾነ ቁሪ መጺሎ ፕሊዝ ተጠንቀቁ ይብልለው በጃም ተጠንቀቁ ኣከዳድነኹም ኣጸብቁ ወዘር ኣብ ኬር ኣኹም ናይ ትውጹ ኢመርጀንሲ ኩሉ ስለዝኽእል ብዝኾነ ግን እዚ መደብ እዚ ናይ ሎም መዓልቲ ነዚ ይመስል ነይሩ ዝጎደለ እንተሎ ኣብ ካልአይቲ ዘዳልዋ ቪድዮ ኣስፋሕ ኣቢለ ከምጻልኩም ኣይ ሆፕ ናይ ሎም መዓልቲ መደብ ንጹር ኮይኑ ይስምዓኒ ኣብ ቀጻሊ ክሳብ ንራኸብ ህዝወራሓንኩም